ሰላም ሰላም፣ ኣብ መላእ ዓለም ትርከቡ ናይ ቻነል ተከተልተይ፣ ከመይ ቀኒኹም? ኩሉ ሻዕ ንትህቡኒ ሃናጺ ርእይቶ ካብ ልቢ እንዳመስገንኩ፣ ሎሚ ድማ ናይ ሓሙስ ጽግቦ ጥጥቆ ኣብ ገዛይ ከመይ ገይረ ከም ዘዳለኹ ንኣኹም ንተዓዘብተይ ሒዘልኩም መጺአ ኣለኹ። ከምቲ ልሙድ ክሳብ መወዳእታ ሓቢርኩምኒ ክትጸንሑ እዕድመኩም። እምበኣርከስ ነዚ ትርእይዎ ዘለኹም ናይ ሓሙስ ጽግቦ ጥጥቆ ንከዳሉ ዝተጠቀምኩሉ ክልተ ነገራት እዩ። እሰን ድማ ኣብዚ ኣለዋ። ጽጹይ ባሎንጋን ኣዳጉራን ተጠቂመ ኣለኹ። ኣነ ሕጂ ኣብቲ ዝኸድክዎ ድኳን እዚኤን ክልቲኤን እየን ጸኒሐናን እምበር፣ ናይ ሓሙስ ጽግቦ ጥጥቆ ብዝተፈላለየ ዓይነት ጥረታት ይዳሎ እዩ። ንኣብነት ዕፉን ኣሎ፣ ስገም፣ ስርናይ፣ ብከምዚኤን ድማ ኩሉ ተሓዋዊሱ ክዳሎ ይኽእል ማለት እዩ። ሕጂ ኣነ ኣቀዲመ ነዚኤን ክልቲኤን በብናቱ ሸሓኒ ገምጢለ ጽቡቅ ገይረ ክሓጽቦ እየ። ምስ ሓጸብኩ ድማ ኣቀዲመ ነቲ ኣዳጉራ ክስክትቶ እየ። ሽዑ እሱ ቁሩብ ምስ በሰለለይ ድማ ነዚ ጽጹይ ባሎንጋ ከእቱ እየ። ክሳብ ሽዑ ግን እስኹም እንዳተከታተልኩምኒ፣ ኣነ ድማ ብዛዕባ ኣብ ግዜ ሓሙስ ጽግቦ ኣብ ቤተ ክርስቲያንና ዝካየድ ስርዓተ ጸሎት ብቁሩቡ ክገልጽ እየ ማለት እዩ። ኣብዚ ዕለት እዚ ስግደት፣ ጸሎት፣ ምንባብ መጽሓፍ ቅዱስ ከምቲ ልሙድ ይከናወን። እቲ መናብርቲ ታቦታት ድማ ጸሊም ይክደን። ጸሎተ ዕጣን ይጽለ፣ ቤተ መቅደስ እውን ብማዕጠንት ትዕጠን። ሕጽበተ እግሪ ይከናወን፣ ቅዳሴ እውን ይቅደስ። ኣብ ነፍሲ ወከፍ ኣመንቲ ገዛ ድማ ሓሙስ ጽግቦ ይዳለው። እዚ ዕለት እዚ ካብ ሰዓት 3 ጀሚሩ ዲያቆናት ክልተ ዓሙቕ ሻሕኒ ማይ መሊኦም የዳልዉ። እቲ ሓደ ንእግሪ፣ እቲ ሓደ ድማ ንኣእዳው መሕጸቢ እዩ። ጸሎት ኣኮቴት ብምባል ዝፍለጥ ዓይነት ጸሎት ይጽለ። ወንጌል ተነቢቡ፣ እቲ ዝተዳለወ ማይ ብሊቀ ካህን ወይ ድማ ብጳጳስ ምስ ተባርከ፣ ስርዓት ሕጽበት እግሪ ይከናወን። እዚ ድማ ጎይታና መድሓኒና ኢየሱስ ክርስቶስ ንደቀ መዛሙርቱ እግሪ ድንን ኢሉ ብምህጻብ ዘርኣዮ ናይ ተግባር ትምህርቲ ንምርኣይ እዩ። ካብቲ ማይ ተወሳኺ ቆጽሊ ኣውሊዕን ቆጽሊ ወይንን ንሕጽበተ እግሪን ኢድን ይጥቀማሉ። ትርጉም ቆጽሊ ኣውሊዕ ድማ ኣውሊዕ ጽኑዕ እዩ። እዚ ድማ ጎይታናን መድሓኒናን ኢየሱስ ክርስቶስ ንኣና ክብል ጽኑዕ መከራ ከም ዝተቀበለ መግለጺ እዩ። ካህናት እውን ብቆጽሊ ኣውሊዕ የእጋርናን የእዳውናን ክሓጽቡና እንከለዉ፣ ንሕና ምእመናን መከራ ንምቅባል ድልዋት ንምዃንና ይገልጽ። ቆጽሊ ወይኒ ድማ ጎይታናን መድሓኒናን ኢየሱስ ክርስቶስ ብወይኒ ዝተመሰለ ክቡር ደሙ ኣፍሲሱ ንደቀ መዛሙርቱ መስተ ናይ ህይወት ገይሩ ምሃቡ ንምዝካር ብቆጽሊ ወይኒ ሕጽበት ይከናወን። ብየማንን ብጸጋምን ዝቆሙ ሊቃውንቲ ድማ ሐዋርያቲሁ ከበበ እግረ ኣርዳኢሁ ሕጽበ እንዳበሉ ይዝምሩ። እዚ ስርዓት ምስ ተወደአ፣ ምእመናን ስርዓተ ቅዳሴ ምስ ተገብረ፣ ቅዱስ ስግኡን ክቡር ደሙን ይቅበሉ። ሓሙስ ጽግቦ። ሓሙስ ጽግቦ ካብ ጽጹይ ባሎንጋ፣ ካብ ስርናይ ወይ ድማ ዝተሸክሸከ ስገም ብሓንሳብ ተጠጢቁ ዝዳለው ኣብ ግዜ ዕለተ ሓሙስ ዝብላዕ ጥጥቆ እዩ። ኣብዚ ግዜ ሓሙስ ኣብ ገዛ ካብ ዝግበሩ ወይ ድማ ካብ እንገብሮም ነገራት እቲ ሓደ ጥጥቆ ምድላው እዩ። ሓሙስ ጽግቦ ወይ ድማ ጥጥቆ እስራኤላውያን ካብ ባርነት ግብጺ ምስ ወጽኡ ብታህዋክ ከም ተጓዕዙ ንዝክረሉ እዩ። እዚ ድማ ካብ እስራኤላውያን ዝመጸ ትውፊታዊ ስርዓት እዩ። ኣብ ዓድና እውን ዝበዝሁ ናይ ትውፊት ምክያድ መበገሲ ናይ ብሉይ ኪዳን ስለ ዘለዎም፣ እዚ ስርዓት እዚ ሎሚ እውን እንዳተባዕለ ይርከብ። ሓሙስ ጽግቦ እስራኤላውያን ካብ ግብጺ ኣብ ዝወጽኡሉ ግዜ ለዊሶም ሰንኪቶም ምብላዕ ከም ዘይክእሉ የዘኻክረና። ኣብቲ ግዜ እቲ ዘይቦኽዐ ብሁግ እንዳሰንከቱ፣ ቅጫ እንዳተመገቡ፣ ከምኡ እውን ጥጥቆ ጠጢቆም ስንቂ ምሃዝ ናይ መገዲ ተግባሮም ነይሩ። ነዚ ታሪክ ንምዝካር ኣብ ሰሙነ ሕማማት ምዳና ኣብ ግዜ ጸሎተ ሓሙስ ቅጫን ጥጥቆን ይዳለው። እዚ ዝዳለው ቅጫን ጥጥቆን ድማ ጨው ብዙሕ ዝበለ ይውሰከሉ። እዚ እውን ጨው ማይ ከም ዘጽምእ ንፈልጦ። ጐይታናን መድሓኒናን ኢየሱስ ክርስቶስ ድማ ኣብ ግዜ መከራ ማይ ከም ዝጸምአ ዘዘክር እዩ። ስብሐት ለእግዚአብሔር ለወላዲቱ ድንግል ወለመስቀሉ ክቡር። እምበኣርከስ ከምቲ ክትርእይዎ ዝጸናሕኩም ነዚ ደዳለዎ ደለኹ ጽቡቕ ገይረ ምስ ሓጸብክዎ ኣቀዲመ ነቲ ኣዳጉራ ሰክቲተ ቁሩብ ስጋብ ዝበስል ጸኒሐ። ብድሕሪኡ ነቲ ጽጹይ ባሎንጋ ኤተዮ ኣለኹ። ምኽንያቱም ኣቀዲመ ነቲ ጽጹይ ባሎንጋ እንድሕሪ ኤተዮ ኣዝዩ ክቦኩእ ማለት እዩ፣ ቀልጢፉ ስለ ዝበስል። እቲ ኣዳጉራ ግን ደንጉዩ ስለ ዝበስል ኣቀዲመ የእትዮ ኣለኹ። ከም ትርእይዎ ይበስል ኣሎ። ጸጸንሔ እንዳከፈትኩ ክሪኦ እየ። እቲ ማይ ስጋብ ዝውድእ እዩ ክበስል ዘለዎ። ከምኡውን ንቻናለይ ሓደሽቲ ዝኾንኩም ሰብስክራይብ እንዳገበርኩም ናይ ምልክት ደወል ብምጽቃጥ ኩሉ ሻዕ ሓድሽ ቪድዮ ኣብ ዝጸነሉ ግዜ ናባኹም ይመጸኩም ማለት እዩ። ከምኡውን ነቲ ትፈትውዎ ቪድዮታተይ ወይ ድማ ሰብ የምህር ኢልኩም ትሓስቦ ተኮይኑ ንመቅረብኩም ሼር እንዳገበርኩም ኣካፍልዎ። ክሰርሓልኩም ትደልይዎ ነገር ተልዩ ድማ ኣብ ናይ ኮሜንት መጽሓፊ ክትገድፉለይ ትኽእሉ። ሕጂ ከም ትርእይዎ ይበስል ኣሎ። ጨው ወሲኸሉ ኣለኹ። እቲ ባሎንጋ በሲሉ ኣሎ ማለት ይከኣል። ሕጂ ነቲ መክደኒ ቁሩብ ክፍት ኣቢለ እንዳጸናሕኩ ክርእዮ እየ። እቲ ማይ መጺእዎ ኣሎ፣ ጽቡቅ ገይሩ በሲሉ ኣሎ። ሕጂ እቲ ኣዳጉራ እውን በሲሉ ኣሎ። ሕጂ ምስ ዝሓለ ነቲ ጥጥቆ ከዳልዎ እየ። ሕጂ ከም ትርእይዎ በሲሉ ንምምጋብ ቀሪበዮ ኣለኹ። እዚኣ ቪድዮ ንተዓዘብተይ ምእንታን ክትርእይዋ እሞ ንጽባሕ ሓሙስ ጽግቦ ጥጥቆ ንክተዳልዉ ትረዳእኩም ትኸውን ኢለ ኣቀዲመ ቀዲሐያ። ሕጂ መብዛሕትኡ ግዜ ኣብ ዓድና ከለዉ ኣዴታትና ሚጥሚጣ እውን ድማ ኣዋዜ ይገብሩሉ እዮም። ኣነ ሕጂ ሚጥሚጣ ስለ ዘለኒ ካብዚ ቁሩብ ክገብረሉ እየ። ካብቲ ሚጥሚጣ ቁሩብ ክገብር እየ። ጽቡቅ በሲሉለይ ኣሎ፣ ከምኡ እውን ጥዑም እዩ። እምበኣርከስ ክቡራት ናይ ቻናል ተከተልተይ፣ ካብ መጀመርያ ክሳብ መወዳእታ ሓቢርኩምኒ ስለ ጸናሕኩም ካብ ልቢ እንዳመስገንኩ፣ በብዘለኹሞ ሰሰናዩን ጠጥዕሙ ንምነየልኩም። ብሩኽ ቅንያት ኣውደ ዓመት ይግበረልና። ቻው።